በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም አቦታት፣ ካህናት፣ ኣሕዋት ዲያቆናት፣ አቦታት፣ አዴታት፣ ኣሕዋት ኣሓት ኩልኹም ናይ እግዚአብሔር ቤተሰብ ነዚ አገልግሎት እዚ ኣብ ኩሉ ኩርናዓት ዓለም ኮንኩም ብጥብዓት ትከታተልዎ ዘለኹም ከመይ ውዒልኩም ከመይ ሓዲርኩም ርሕሩሕ ፈጣሪና ክሳብ ሰዓዝ ብድሓነ ሰላም ዓቂቡ በዛ አገልግሎት እዚ ክንራኸብ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሐዮ። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና። ዝኸበርኩም ህዝበ እግዚአብሔር ኩልኹም ንዓይ ነዚ ጉባኤ ዝኸውን ቃል ኣብ ልሳነይ ክቐምጥ ኣብ ጸሎትኩም ክትዝክሩኒ ንኩላህና ከዓ ዝሰምዓ ናይ እዛን መንፈስ ዝዓቁር ጥጡእ ልቢ ዘስተውዕል ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፈቃድ ይኹነልና። ኣብ ዝሓለፈ አገልግሎትና ከም ፈቃድ እግዚአብሔር 8.2 ምግምጋም ሓቀኛ መንፈሳዊ አገልግሎት ብቦታ ዝብል ቀዳማይ ክፋል ርኢና ነርና። ኣብዚ መቀዳማይ ክፋል መእተዊ ጥቕሲ ለቦታ እግዚአብሔርን ሰብን እግዚአብሔር ብቦታን ኣብ ቦታን ይፈጥር ሰብ ኣብቲ እግዚአብሔር ዝመደበሉ ቦታ ብዕግበትን ምስጋናን ክነብር ከም ዝግብኦ ኩሎም ፍጡራት ኣብቲ እግዚአብሔር ዝመደበሎም በቲ እግዚአብሔር ዝሃቦም ጸጋታት ይነብሩ ስፍራና ምልላይን ምዕቃብን ብዘይ ምስትውዓል ባዕልና ቦታና ምልቃቅ ዝብሉ ንኡሳን ኣርእስቲ ርኢና ነርና እዩ። ኣብዚ ዝረኣናዮ ቀንዲ ኣርእስትና ሓደ ነገር ክፍፀም እንተኮይኑ 5 ነገር ከም ዘድሊ ንሳቶም ከዓ ፈቃድ እግዚአብሔር፣ ድልየት፣ ክእለት፣ ቦታ፣ ግዜ ምንባሮም ርኢና። ሽዑ ዝረኣናዮ መእተዊ ጥቕስና ካብ መዝሙር ዳዊት 27 ምዕራፍ ቁፅሪ 4-5 ብመዓልቲ ፀበባ ኣብ ዳሱ ክሃብኣኒ ኣብ ውሻጠ ድንኳኑ ክህውለኒ ኣብ ከውሒ ልዕል ከብለኒ እሞ ንእግዚአብሔር ሓንቲ ነገር ለሚነዮ ውቃቤ እግዚአብሔር ንምርኣይ መቅደሱ እውን ንምምርማርሲ ምሉእ ዕድመይ ኣብ ቤት እግዚአብሔር ክነብር ደልየ ኣለኹ ዝብል መሪሕ ጥቕሲ ርኢና። እቶም ንኡሳን ኣርእስታት ምስ ረኣናዮም ኣብ መወዳእታ መዛዘሚ ጥቕሲ ዝረኣናዮ ካብ መክብብ ምዕራፍ 10 ቁፅሪ 4 መንፈስ ገዛኢ ኣብ ልዕልኻ እንተተላዕለ ትዕግስቲ ንዓብዪ ኣበሳ ትህድያ እሞ ስፍራኻ ኣይትህደግ ዝብል መዛዘሚ ጥቕሲ ርኢና። ሎሚ ከም ፈቃድ እግዚአብሔር ንሪኦ ካልኣይ ክፋል ኮይኑ ነቲ ዝተዋህበና ቦታ ምስ እነባላሽዎ እግዚአብሔር ኣብኡ ክንቅመጥ ኣይፈቅድን። ጉጉይ ግምገማ አገልግሎት ብቦታ ዝብሉ ክልተ ንኡሳን ኣርእስቲ ክንርኢና። ከምታ ቀዲመ ዝበልክዎ ኩልኹም ህዝበ እግዚአብሔር ኣብ ጸሎትኩም ክትዝክሩኒ። ምክንያቱ ሰብ ኣብዚ ጉባኤ እዚ ድምፂ እግዚአብሔር ክሰምዕ ከምቲ ቦና ኣብ ጸሎቶም ዝዘከርዎ ድምፂ እግዚአብሔር ክሰምዕ ገጽ እግዚአብሔር ክርኢ እምበር ድምፂ ሰባት ክሰምዕ ገጽ ሰባት ክርኢ ዝመፀ ህዝቢ የብልናን። ስለዚ እግዚአብሔር
نقالي كتاقهالو لي إلو سلقالو بقبايانا خركب نعيكا سلقالو إلو سلاسوميلو أب لساني قالو خنبر أب صلاتكم كتذكروني داقيمة محسن مريح تقسنا نايلومي مزمور داويد 16 قصر 6 أباه زبل بوتا عصابة سيحني أرز أبق رستمسيوني نتزمع دان إكزابير بارو خلقو بليتوكا كلاليتي يمهراني إين لبا أملاخ داويد بسنكا أبسؤو بعلوا منقستنا أبيس يلوم ودو كابتو لغيقو دحر بزوح كرتت نابتو مستملسة بنسحان إكزابير كمزيلو أمسجنو نتزمع دان إكزابير بارو خلقو بليتوكا خلاليتي يمهراني إن أباه زبل بوتا عصابة سيحني أرز أبق رستي مسيئني له إكزابير نابتو مسملسو إكزابير ناب كبرو مسملسو نتزمع دان إكزابير نتزغن حن إكزابير نتزقص عن إكزابير يمسجنو الله خوي سلازي لومي كام نريو نوسارستي شا نايزا حالة مقصل تخينو نتزتوهبنا بوتا مسنب بلاشو إكزابير أو خنقمت أيفكدن مخنياتو إكزابير محارن رحرحني نصادق نحاتق كم صادقن أيريون سلازي خايو قال إكزابير حقኛ فرادي نخنقلقللو نخنقلقللو نخنربحلو نخبر أملاح كنبرلو يلو نزهابنا بوتا كم تفقاد إكزابير زين نبرلو متداخلنا إكزابير أو خنقمت آي فكدن إزغا فتح أملاخي أبزا فترة 3:24 كامو دمانا أدام أوزو نمحلاو مقدوم هيوتكا بشنخ مبرا جنة يدن مسناي تنبل بالهال تاسيب كروب أقمته كعيان كحلوان استوهبتو بوتا كفقاد إكزابير كبالاشوان نإكزابير كعلولان نسجمرو أف جنة كقمتو مسل أين برومن نزت أفي نبرة مسل نمملاسخا قويت ياس كريستوس من انتهاتكمن من تقول عالمن كاب سمايات وريدو أمسكال تسقيلو بدوموز تبجونا قال التاريخ إكزابير كمن نريو أب تنبيت أموز معرف شوعات 10 شوعات تنبيت أموز معرف شوعات 10 شوعات سلازي إكزابير كمزي بلالو سبيتها أبتا ختما أمن زراحت كونيا أودات كان أولد كأب بسيف هود كيوم مدرخا دما بجمد كتمكاليا نسخاون أبرخست هاجر كتموتيها إسرائيل كأب برقس كاب هاجرو كمارخي بتعمي مرير قالي أموز نمني خو مزبلو زلو انتاي سلز قبرئي نقول لكم حدش كان ده زي كونه تقال قال إكزابير كل جزء حدش سلازخونه جن إذا قال زبهالو زلو نعماسيا كاهن بيت إل إذا عماسيا كاهن بيت إل ناب ربعا ورد نابات كيدو إذا أمو زبهال سب بزعبها حماق قبرالو بزعبها خمس قبرالو إلو نتنقص نخصابو ننبي أموس وديت مسجبرة عندنا خم حلاي مسيلو ناب نبي أموز مسيو إذا نقص كتابة كايو إذا بيت إل ناي بيت نقصي سخاني يهودا أنت هادم كهشكا قلتفكا حلاي مسيلو مخار مسيلو مسمزو تم بمنفس أملاخ زمرحونا إكزابير قلتي نت منفس أملاخ مبر نت السب زبلو سلا زي تموتو نت السب زبلو نت وديت سب كاب منفس أملاخ سلا زمرمرو شعو خمس زبلو مالك أنا نبي ود نبي أيكونكن أنا تقصير السرح نبي ونايكونكن كابدك نبيات ونايكونكن أنا حلاو أهان أراي دعروني سلازي بقت تانعو قبل خلقن إكزابير كم زبلال نسخان عايكم تبلا نهلقا سميع هي اللي خويلو
ግን እግዚአብሔር ዝብለካ ዘሎ ስማዕ ኢሉ ሰበይትኻ ኣብዛ ከተማ ኣመንዘራ ክትከውን ዝኸበርኩም ህዝቢ እግዚአብሔር ናይ ህይወትና ጥራይ ኣይኮነን ኣብ ሓዳርና ኣብ ደቅና ጽቡቕ ክንገብር ከለና በረኸት ብኣንጻሩ ከዓ ክሳብ ክንደይ ንደቅና ንስድራና ሕማቕ ነገር ከም ነስተጋግረሎም ነስተውዕል ደቁ ዝበዲሎም ሰበይቱ ዝበዲላ ዝብል ኣይተጻሕፈን ብሰንኪ ናይዛ ኣበሰኛ ካህን ቤትኤል ዓማስያ ካህን ቤትኤል ግን እዚ ውሳኔ ዝወሲኑ እግዚአብሔር ሰበይትኻ ኣብታ ከተማ ኣመንዘራ ክትከውን እያ ኣወዳትካን ኣዋልድካን ብሰይፊ ክወድቁ እዮም ምድርኻ ድማ ብገመድ ክትምቀል እያ ንስኻ እውን ኣብ ርክስቲ ሃገር ክትመውት ኢኻ እስራኤል ከዓ ብርግጽ ክማረኽ እግዚአብሔር ዘስተውዕሉ እምሮ ይሃበና ልክዕ ከምኡ ኣብ ሓድስ ኪዳን ጎይታናን መድሓኒናን ኢየሱስ ክርስቶስ ነቲ እግዚአብሔር ዝሃቦም ቤተ መቅደስ ነቲ እግዚአብሔር ዝሃቦም ቅድስተ ቅዱሳን ሌዋውያን ሊቃነ ካህናት ፈሪሳውያን ኩሎም ጸሓፍትን ንዓመፃ ስለ ይጥቀሙሉ ስለ ዝነብሩ ጎይታናን መድሓኒናን ኢየሱስ ክርስቶስ እቲ ኩሉ ትምህርቲ ተዋሂብዎም ምምላስ ምእራም ስለ ዝኣበዩ ኣብ ወንጌል ማቴዎስ ምዕራፍ 23 38 39 ደጊም ብስም እግዚአብሔር ዝመጽእ ብሩኽ እዩ ክሳዕ እትብሉ ካብ ሕጂ ኣይ ክትርእዩንን ኢኹም እሞ እንሆ ቤትኩም ዓንያ ክትተርፍ እያ እብለኩም ኣለኹ እዚ ትንቢት እዚ ተፈጺሙ ኣብ 70 ዓመተ ምህረት ጦጦስ ዝበሃል ናይ ሮማ ንጉስ ንእስራኤል ምሰፍረሳ ክሳብ 1946-45 ዓመት ዝኣክል እስራኤል ትበሃል ሃገር ኣይነበረትን ምክንያቱ ኣምላኽና ዝባላዕ ሓዊ እዩ ኣብ ኢድ ኣምላኽ ምዳቕ ከዓ ዘሰክሕ ኢልዎ ቃል እግዚአብሔር ገጉይ ግምገማ ኣገልግሎት ብቦታ ኣብዚ ከነስተውዕለሉ ገለ ሰባት ኣብ ዝበለጸ ቦታ ስለ ንቕመጥ ኣብ ዝማዕበለ ሃገር ስለ ንቕመጥ ኣብ ዝሰፍሐ ኦፊሳት ወይ ትካላት ስለ ንቕመጥ ኣብ ዝሰፍሐ ቤተ ክርስቲያን ስለ ንቕመጥ ወይ ኣብ ዝዓበየ ኣዳራሻት ስለ ንሰብኽ ንህይወትና ከም ብሉፃት ጌርና ንግምግመሉ ግጉይ ኣገማግማ ኣሎ ከምኡውን ብኣንጻሩ ንቕመጠሉ ቦታ ትሑት ስለ ዝኾነ ንቕመጠሉ ንቅድሰሉ ቤተ ክርስቲያን ንእሾ ስለ ዝኾነ ንነብስና ኣትሒትና ንርኢ ብኣንጻሩ ከዓ ኣለና ማለት በቲ ካልእ መልክዕ ከዓኒ ንሰባት በቲ ዝቕመጥዎ ቦታ ንሰባት በቲ ዘገልግልዎ ቦታ እንመዝኖም እውን ኣለና እዩ ካብዚ ኩሉ ገጌታት ምእንቲ ክንምሃር እምበኣር ጉጉይ ግምገማ ኣገልግሎት ብቦታ እንታይ እዩ ከም ፈቃድ እግዚአብሔር ክንርኢ ኢና ኣብ ቀዳማይ ነገስ ምዕራፍ 19 ቁፅሪ 14 ቀዳማይ ነገስ ምዕራፍ 19 ቁፅሪ 14 ንሱ ከዓ ደቂ እስራኤል ኪዳንካ ሓዲጎም ንመሰዊኢታትካ ድማ ኣፍሪሶም ንነቢያትካ እውን ብሴፍ ቀቲሎምዎም እዮም እሞ ስለ እግዚአብሔር ኣምላኽ ሰራዊት ቅንዓት ቀኒአ ኣለኹ ኣነ ከዓ በይነየ ተሪፈ ዘለኹ ንነብሰይ ድማ ክወስድዋ ይደልይዋ ኣለዉ እዚ ቃል እዚ ናይ ነቢ ኤልያስ ናይቲ ዓብይ ናይ ኣምላኽ ሰብ እዩ ናብ ሰማርያ ናብ እንዳ ኣክዓብ ከድካ ንኤልዛቤል እዝን በላ ኢሉ እግዚአብሔር ምስ ኣዘዞ ከምዚ ክንሰምዖ ዘለና ነቢያትካ ተቐቲሎም መቅደስካ ፈሪሱ ሕግኻ ተጋሂሱ ኣነ ሓደ ተሪፈካ ኣለኹ ኢሉ ኣነ ሓደ ተሪፈካ ኣለኹ ናብ ኤልዛቤል ክትተላህን ክትብለኒ ኣለኻ ኤልዛቤል ተቐቲልሃንስ ንዓኻ መን ከምልኸካ ኢሉ ዝሓስብ ምክንያቱ ሰብ ዝተፈላለየ ጸጋ ካብ እግዚአብሔር ይወሃብ ከም እግዚአብሔር ዝሪኦ ገይሩ ክርአ ግን ኣይክእልን ስለዚ እግዚአብሔር ክምልሰሉ ከሎ ኣብ ቀዳማይ ነገስ 19 ቁፅሪ 18 4 ጥቕሳ ሓሊፍና ማለት እዩ ኣነ ግና ንበዓል ዘይተንበርከኻሉ ኩለን ኣብራኽን ዘይሰዓምኦ ኩሉ ኣፍን ኣብ እስራኤል 7,000 ንዓይ ከትርፍ እየ ስለዚ ኣብቲ ዋላ ሓደ ኣማኒ የለን ኣብ ዝብለሉ ነቢ ኤልያስ እግዚአብሔር ግን ኣብ ከተማ ሰማርያ 7,000 ንጹሃት ነፍሳት
نتعود زي سعما نتعود زي تنبركخا زي سجدا شوعات الشح نفسات أب كتما سماريا كم زلوا እግዚአብሔር በቲ ንኹሉ ዝምርምረሉ ጥበቡ ገይሩ ነጊርዎ ስለዚህ ህዝበ እግዚአብሔር ኣብቲ ንሕና ክፉእ ቦታ ንብሎ ኣብቲ ንሕና ዘይጠቅም ቦታ ንብሎ እግዚአብሔር ብዙሓት ሰባት ክህልዎ ከም ዝኽእል ክንግምት ብቓል እግዚአብሔር ይግባአና እዩ ንነቢ ኤርምያስ ክብሎ ከሎ ኣብ ምዕራፍ 1 ቁፅሪ 6 ኣነ ድማ ኣየ ኣታ እግዚአብሔር ኣምላኸይ ገና ቆልዓ እሞ እንሆ ክዛረብ ኣይክእልን የበልኩ ቁፅሪ 7 እግዚአብሔር ገና በለኒ ናብ ዝበልኩኻ ኩሉ ኪድ እቲ ዝኣዘዝኩኻ ኩሉ ድማ ተዛረብ እምበር ቆልዓ ኣይትበል እግዚአብሔር ነፍስ ወከፍ ቦታ እንታይ ከም ዝሰርሓሉ ብፍላይ ኣብ ተሰጋውነት ጎይታ ኢየሱስ ክርስቶስ ክውለደሉ ዘለዎ ቤተልሔም ጥራይ ቦታ ምዃኑ ዝጥመቐሉ ባሕሪ ዮርዳኖስ ምዃኑ ምስጢረ መለኮት ዘርእየሉ ደብረ ታቦር ምዃኑ ኣብ ኩሉ እኳ ቦታ እኳ ይፅሊ እንተነበረ ዝፅልየሉ ደብረ ዘይት ምዃኑ ዝስቀለሉ ቀራንዮ ምዃኑ ጎይታናን መድሓኒናን ኢየሱስ ክርስቶስ ንነፍሲ ወከፍ ስራሕ ኣበየናይ ቦታ ከም ዝሰርሖ ርኢና ንሕና ከዓ ነፍሲ ወከፍ ቦታ ኣበይ እንታይ ክንሰርሓሉ ከም ዝግባአና ወይ ንነፍሲ ወከፍ ፍጻሜ ኣበይ ክንሰርሖ ከም ዝግባአና ብንጹር ክንፈልጥ ምሂሩና እዩ እግዚአብሔር ዘስተውዕል ኣእምሮ ይሃበና ዝኸበርኩም ህዝበ እግዚአብሔር እዚ ግምገማ ቦታ ንብዙሓት ናይ ኣምላኽ ሰብ ዓበይቲ ናይ ኣምላኽ ሰብ እውን ከይተረፈ ዝተፋታተና ዓብይ ብድሆ ስለ ዝኾነ ንሕና ድኹማት ደኣ ክሳብ ክንደይ ብቦታ ብድሆ ዘይገጥመና ንኸምኡ ኣስተውዒልና ኣቐዲምና ኣበየናይ ቦታ ኣለኹ ኣበየን እንታይ ክገብር ኣብዚ ቦታ እዚ እንታይ ይገብር ግባአኒ ክንብል ምእንቲ እዩ ዝተፃሕፈ ኣብ ትንቢት ዮናስ ምዕራፍ 1 ካብ 1 ቁፅሪ ክሳብ 3 ዘሎ እግዚአብሔር ንዮናስ ናብ ነነዌ ከም ዝለኣኾ ዮናስ ግን ናብ ነነዌ ዘይኮነስ ናብ ኢዮጵያ ክኸይድ ከም ዝወሰነ እዚ ኣንጻር እግዚአብሔር እዩ ቅድሚ ዝኾነ ይኹን ቦታ እግዚአብሔር ናብ ዝበልኩኻ ኪድ እንድሕር ኢሉ ናብቲ እግዚአብሔር ዝበለና ቦታ ምኻድ ግዴታና ምዃኑ ብድሕሪኡ ኣው ምስከድና እንታይ ንገብር ግን ከምቲ ነቢ ኤርምያስ ኢልዎ ዘሎ መጀመርያ ናብቲ ዝበልኩኻ ቦታ ኪድ ኣብቲ ዝበልኩኻ ቦታ ምስከድካ ከዓ ዝበልኩኻ ቃል ጥራይ ተዛረብ እግዚአብሔር ዘስተውዕሉ እምሮ ይሃበና ቤተልሔም ብምንዓሳ ዝኣክል ቁሸት ብምዃና ቤተልሔም ኣብ ከተማታት ወይ ዓባ ዓድታት ይሁዳ ብፍጹም ዘይተሰሚያ ዘይትፈልጥ ቦታ እዩ ምክንያቱ ካብ ኢየሩሳሌም ንምዕራብ ወገን 10 ኪሎ ሜትር ኣከባቢ ርሒቑ ዝርከብ ቦታ እዩ ሓደ መዓልቲ ነቢ ሚክያስ ብኡ ክሓልፍ ከሎ ግን ምስጢር እግዚአብሔር ስለ ዝተገልጸሉ ኣብ ምዕራፍ 5 ቁፅሪ 2 ሚክያስ ገናኸ ኣቲ ማእኸላ ሸሓት ይሁዳ ዝነኣስኪ ቤተልሔም ኤፍራታ እቲ መውፅኡ ካብ ጥንቲ ካብ ዘለኣለም ዝኾነ ኣብ እስራኤል ገዛኣይ ካባኺ ክወፅእ እዩ ወአንትኒ ቤተልሔም ምድሪ ኤፍራታ ኢትትሃቲ እምነ ገዝተ ይሁዳ እስመ እምኔች ይወፅእ ንጉስ ዘይርኦም ለእስራኤል ካብ ኩለን ዝነኣስኪ እዩ ስለዚ እግዚአብሔር ከምቲ መራሕቲ እምነት ዝፅበይዎ ኣብ ቤተ መንግስቲ ይሁዳ ብኢየሩሳሌም ክመፅእ እንዳተፀበይዎ ከለዉ ኣብታ ዝነኣሰትን ዝተናዓቐትን ቦታ ምምፅኡ ንዓና እንታይ ትምህርቱ ኣብ ቤተልሔም ምላዱ ኣብ መብልዕ ማል ምላዱ ንዓና እንታይ እዩ መልእኽትሎም እዩ ማቴዎስ 17:4 ጎይታናን መድሓኒናን ኢየሱስ ክርስቶስ ነቶም 3 ደቀ መዛሙርቲ ሒዙ ኣብ ደብረ ታቦር ምስጢረ መለኮት ምስ ገለጸሎም ጴጥሮስ ከም ዝኽብል ሓቲትዎ ማቴዎስ 17:4 ጴጥሮስ መሊሱ ንጎይታ ኢየሱስ ጎይታይ ንዓና ኣብዚ ምንባር ጽቡቕ እዩ ትፈቱ እንተኾንካስ ኣብዚ 3 ዳስ ክንሰርሕ ሓደ ንዓኻ ሓደ ንሙሴ ሓደ ንኤልያስ ደስ ኢልዎ ቶም ዝረኣኹሞ ርኢኹሞ ኣለኹም ቶም ዘይረኣኹሞ ከዓ ኣምላኽ ዝፈቐዶ ክትርእይዎ ኢኹመ እምባ ደብረ ታቦር ብኩሉ መዳዩ ብጎልጎል ዝተኸበ ኣብ ላዕሉ ምስ ደየብካ
ክሳብ ደረት ዓይነ ዝኽልክለካ እትሪእየሉ ጽቡቕ ነገር እትሪእየሉ እምባ እዩ ዕላማ እግዚኣብሔር ግን ኣብ ደብረ ታቦር ተወሲንካ ምንባር ኣይነበረን በቲ ዘባሃጎ ብራኽኡን ብኸባቢኡን ዝማዕረገ ጴጥሮስ ነዚ ሓሳብ ዝሓሲቡ ጎይታ ኢየሱስ ክርስቶስ ግን ካብ ሰማያት ዝመፀ ኣብ ደብረ ታቦር ክሰፍር ኣይኮነን ኣብ መስቀል ተሰቒሉ ንህዝቡ ክብጆ እዩ ስለዚ በቲ ንዓና ጽቡቕ ዝመስለና በቲ ንዓና ዘብህገና ዘይኮነስ ዕላማ እግዚኣብሔር ኣብዚ ቦታ እዚ እንታይ ኣብዚ ቦታ እዚ እግዚኣብሔር ንዓይ እንታይ ክገብር እዩ ዝደልየኒ ነዚ ዕዮዙ እግዚኣብሔር ኣበይ ክዓዮ እዩ ዝደልየኒ ኢልና ምስ ህይወትና ከነተሓሕዞ ቀፂልና ንሪኦ ዮሃንስ ወንጌል ምዕራፍ 1 ቁፅሪ 46 ናትናኤል ድማ ካብ ናዝሬት ዶ ገለ ሰናይ ክወፅእ ይከኣል ይበሎ ምክንያቱ ብዛዕባ ሕያዋይ ተበጃው ምስ ነገሮሲ ናዝሬት ዓዲ ዘይብሎም ዓዶም ዘይፈልጡ መበቆሎም ዘይፈልጡ ኣቦታቶም ኣቦሓጎታቶም ዘይፈልጡ ዝነብሩሉ ናይ እኽብካብ ቦታ መንነት ዘይብሉ ቦታ እዩ ስለዚ ናትናኤል ካብ ናዝሬት ጥዑይ ሰብ ክወፅእ ኢሉ ሓሲቦ ኣይፈልጥን እዚ ከዓ ኣብቲ ሕብረተሰብ ዝነበረ ኣተሓሳስባን ርድኢትን እምበር ካብ ባዕሉ ናይ በይኑ ዘምፆ ጉዳይ ኣይነበረን ኣብ መደምደምታ ከም ፍቓድ እግዚኣብሔር ንሪኦ ናይ ዝርእስትና መደምደምታ ጥቕሲ ማቴዎስ 24:15 እቲ ብነቢ ዳንኤል እተባህለ ናይ ጥፍኣት ርክሰት ኣብቲ ቅዱስ ቦታ ኣብቲ ቅዱስ ስፍራ ቆይሙ እንተረኣኹም እቲ ዘንብብ ሽዑ የስተውዕል ጎይታናን መድሓኒናን ኢየሱስ ክርስቶስ ነዚ መጠንቀቕታ እዚ ብዛዕባ መወዳእታ ዘመን ክህብ ከሎ ኣብቲ ቅዱስ ቦታ ርክሰት ክትርኢ ኢኹም ስለዚ ቦታ ክሳብ ክንደይ ኣገዳሲ ምዃኑ ቦታ ክሳብ ክንደይ ከም ዝገላበጥ ኣብቲ ቅዱስ ቦታ ቅድስና ክንዲ ዝፍፀም ኣብቲ ቅዱስ ቦታ ጽድቂ ክንዲ ዝፍፀም ኣብቲ ቅዱስ ቦታ ሰብ ተባሪኹን ተቐዲሱን ካብ ክንዲ ዝኸይድ ኣብቲ ቅዱስ ቦታ ርክሰት እንተረኣኹም እቲ ዘንብብ ሽዑ እንታይ ይግበር ሽዑ የስተውዕል ወለእመ ትሰምዑ ቀትለ ወድምፀ ፀባኢት እቁ ወኢትደንግጹ ኣስተውዕል እምበር ኣይትሰንብዱ እስኪ እንታይ እዩ ካብቲ ኣብ ቅዱስ ቦታ ዝረአ ርክሰት እዩ ኣብ ማቴዎስ 23:35 እቲ ካብ ደም ኣቤል ጻድቕ ጀሚሩ ክሳዕ ደ ኣብ መንጎ ቤት መቕደስን መሰውእን ዝቐተልኩሞ ዘካርያስ ወዲ ባራኪዩ ኣብ ምድሪ ዝፈሰሰ ኩሉ ደም ጻድቕ ኣባኻትኩም ክበጽሕ ዘካርያስ ወዲ ባራኪዩ ዘካርያስ ወዲ ዮያዳ ወዲ ካህን ዮያዳ ኣብ ቤተ መቕደስ ተቐቲሉ እንታይ ስለ ዝገበረ ቤተ መቕደስ ተቐቲሉ ስለምንታይ ኣብ ካልእ ቦታ ዘይቀተልዎ ንእግዚኣብሔር ስለ ዝሓደኩሞ እግዚአብሔር ከሓድገኩም እዩ እሞ እግዚአብሔር ምእንቲ ክመለሰኩም ሲ ናብ እግዚአብሔር ተመለሱ ኢሉ ስለ ዝገንሖም ኢሉ ስለ ዝገሰጾም ኣብ ክንዲ ዝንስሑ ኣብ ክንዲ ዝምለሱ ኣብ ቤተ መቕደስ ተመሓሒሎም ቀቲሎም ኣብ ዘበን ዮአስ ንጉስ ዮአስ ግና ኣቦ የዮያዳ ወዲ 7 ዓመት ኮሎ እዩ አንጊስዎ ዓታልያ ንሕዋቱ ክትቀትል ኮላ ብምስጢር ብሞግዚቱ ሓቢኡ ዘዕበዮ ናብዚ ደረጃ ዘብፅሖ እዩ ብመገዲ ካህን የዮያዳ ክኸይድ ኮሎ ኩሉ ሰናይ ይገብር ነይሩ ካብኡ ምሰልገሰ ግን ክሳብ ንዘካርያስ ወዱ ኣብ ውሽጢ ቤተ መቕደስ ዝቐተል እዚ ዝኸውን ዓመፃ ተገይሩ ካልእ ኣብ ቃል እግዚአብሔር ምስ እንሪኦ ማቴዎስ 26:3 ሽዑ ሊቃውንቲ ካህናትን ጸሓፍትን ዓበይቲ ህዝብን ኣብ ኣዳራሽ ቀያፋ ዝበሃል ሊቀ ካህናት ተኣከቡ እዚ ሊቀ ካህናት ኣብ ዓመት ሓደ ግዜ ንሓደ ሰብ ዝወሃብ እዚ ኣዳራሽ እዚ ከዓ ዕዮ እግዚአብሔር ክዓየሉ ሕጊ እግዚአብሔር ክነግረሉ ፍትሒ እግዚአብሔር ከውፃሉ ዝተዋህቦ ኣዳራሽ ከመይ ገሮም ሰብ የጥፍኡሉ ከመይ ገሮም ንኣምላኽ ሰቕልሉ ነዚ ኣዳራሽ እዚ ሊቀ ካህናት እዚ ንኸምዚ ተጠቒሙሉ እግዚአብሔር ዘስተውዕሉ እምሮ ይሃበና
أبي يوحنس وانجيل معرف شومن تقصري كلته إيسوس مسدك أمزامرتو خوينو بزح جزي نابعي خير سلز نبرة اتزاد حزو يهودا دما نتابوتا يفلت نبرة سلست عامتن شد الشورحن قويتا اسكريستوس ندك أمزامرتو يهودا ونمساتهم أبجيتا سيماني أقباب صلوتي مهيرو كمي قروم مس أملاهون كم زرهبو كمي قروم سلهيوتهم كم زصلي خمس قبوهم كمي قروم سلسدروهم كصلي خمس قبوهم كمي قروم سلموغاسيهم سلهزبهم كصلي خمس قبوهم كمي قروم سلصلاتهم كصلي خمس قبوهم نزت مرتزي مهيرو أبجيتا سيماني صلوتي مهيرو يهودا جن نجيتا سيماني نت صلوت زتمهرلو نت أملوه بسجدتن بمنبركاخن بمدفعن قويتا إيس كريستوس رحاسو كم نتبتعب دم كساب زنتب نزار آيو نايا قباب صلوت نخومو خندزتك أمرلو نجيت يسماني نبيت نقويتو يحليفو نخهبرلو زتتقمرلو بوتا نير እግዚአብሔር ዘስተውዕሎ እምሮ ይሃበና ሎሚ አርእስትና ብዛዕባ ይሁዳ ይኮነን ዝኸበርኩም ህዝበ እግዚአብሔር ይሁዳ ነቲ ጌተሴማኒ ክሳብ ሕጂ እቲ ናይ ኣዴና ቅድስት ድንግል ማርያም መቃብር ዘለዎ ዓብይ ቤተክርስትያን እዩ ዘሎ ይሁዳ ግን ንጌተሴማኒ ንዓመፃ ተጠቂሙሉ ነቲ ቅዱስ ቦታ ናይ ጸሎት ቦታ ናይ ኣምልኾ ገዘ مس فتاريو مس محواتو دك مزامرتو 3 عامات بأملخو ليت زحادرولو زنبره جيتي سيماني نغويتو محلاف تتقيملو اب جيتا سيماني يهودا نغويتا يحلفو هيبو سلازي اب قداماي قرنطوس معراف الشعات تقصر 24 قداماي قرنطوس معراف الشعات تقصر 24 اب تسفرا قددم زقادادم خو خلاتهم كم زغيو نتعصب عاوت جنا حدا كا خمزي وسدو دايت فلتنيكم نسخاتكم دما ما انت خطرخبوا غوي نابينا هونغوي نابينا يبوتا اينا هونغوي كابينا يبوتا اينا هنهدم اب تاريخ قدسان ابوتاتنا اب فيليكسيوس تسألو 274 كفلي 14 تسألو زبل زلو كم معراف غيرنا نشدو تم نصحف زلنا فيليكسيوس معراف 240 شوعاتن كفلي 14 لأمس كونك بهتاوية هور هابا دبري او انطوني لأما كونك منكوس هور هابا دبري قدوس أبونا انطونيوس عبي ابتخبابا عدوم بقلقلوت كقلقل خلو سيطان فتنة سلازي عرف حانتي قوالن ستيتي ابتي مايك قد حلو الزخادو بوتا او مسيا نخال نحاتيات زعدم نقرات كتقبر كلا و انتي قوالي انت حابتي او كرمي سباي مخ اب كرمي منكوس دوخم مقبري إلهم بتحتنا مسحاتتوا لأما سيكون كمنكوس هورها بقدامي نزق علزي قدوس أبونا انطونيوس عبي بدمس أملاخ بإذن أملاخ سميع مويد مخنياتو تاسبيتي if you are a monk you must go to the bush مسبلتهم إذن ملأغت أملاخ إلا أملاخ بزي أسبيت بزا منزرا غيرو تزاري بالنيلوم كابتزنا بروبوتا 400 كيلومتر كيدوم اتزرحاقة دبري ناي قدام أبونا انطونيوسن أبونا بولان إيو مالد سلازي نزم الأغتزي تتقيموملو حزب እግዚአብሔር ታይና ንብዘለና እተዝቕመጡ ዝነበሩ ቦታ ንምንኩስና ህይወት ንብሕትውና ህይወት ብዙሕ ዕንቅፋት ከም ዘለዎ ዝሓሸ ቦታ ዝመረፀሎም እግዚአብሔር ከም ዘሎ እዚ ኸኣ በታ ኣመንዝራ ገይሩ ከም ተዛረቦም እዛ መንዝራ ንዓይ ከም ዝኽትብለኒ ዘይኮነ ግን በኣፋ ገይሩ እግዚአብሔር ይዛረቦም ከም ዘሎ ምስ ፈለጡ ባዕሎም ነቲ ቃል እንዳደገሙ ኦ እንጦኒ ለእመ ኮንከ መነኮሰ ሁር ሃበ ደብር እንዳበሉ ነዚ ተጠቂሞም ስለ ቃላቱ እግዚአብሔር ዝተመስገነ ይሁን ስለዚ ህዝበ እግዚአብሔር ኣብ ቅዱስ ቦታ ርክሰት ተረኣኹም እቲ ዘንብብ ሽዑ የስተውዕል ሎሚ
أبيات ጸሎታት ኣብ ክንዲ ቤት ፍቅሪ ቤት ጽልኢ ኣብ ክንዲ ቤት ሰላም ቤት ህውከት ኣብ ክንዲ ቤት ሕብረት ቤት ምፍልላይ ኣብ ክንዲ ቤት ቅድስና ቤት ርክሰት ኮይኑ ምርኣይ ዘገርም ኣይኮነን ክኸውን ዘይግብኦ እኳ እንተኾነ ዘገርም ግን ኣይኮነን ክኸውን ግዲ እዩ ስለ ዝበለ እቲ ክንሓስቦ ዘለና ኩሉ ግዜ ግን ኣብዚ ቅዱስ ቦታ ርክሰት ብምህላው እዚ ርክሰት እዚ ኢሎም ኣቦታት እቲ ኣብ ውሽጢ ቤተ መቅደስ ዘሎ ርክሰት ብሰንክኻ ብሰንክኺ ብሰንክኹም ኣትዩ ከይከውን ነብስኹም መርምሩ እቲ ኣብቲ ውሽጢ ቤተ መቅደስ ዘሎ ርክሰት ለኺፉኩም ከይህሉ ነብስኹም መርምሩ እቲ ሳልሳይ እቲ ኣብ ውሽጢ ቤተ መቅደስ ዘሎ ርክሰት ድሕሪ ሕጂ ከይለኽፈኩም ተጠንቀቑ ራብዓይን መወዳእታን እቲ ኣብ ውሽጢ ቤተ መቅደስ ዘሎ ርክሰት ኣውፂኹም ምጉሓፍን ብቅድስና ምምላእን ናይ ነብሲ ወከፍ ሓላፍነት ምዃኑ ንነብስኹም ንገርዋ ኣብ ቤተ መቅደስ ርክሰት ብምህላው ግን ኣይትሰንብዱ ለእመ ትሰምዑ ቀትለ ወድምፀ ፀባኢት እቁ ወኢትደንግጹ ስለዚ እቲ እግዚኣብሔር ዘዳለወልና ቦታ እቲ ጽባሕ ንወርሶ ቦታ በዚ ሕጂ ንነብረሉ ቦታ ስለዚ ውሰን እቲ እግዚኣብሔር ኣዳሊልና ዘሎ ቦታ ግን ከምዚ ዝስዕብ እዩ ኣብ ራእይ ዮሃንስ 21:3 ኣብቲ ዝፋን እውን ዓው ብዝበለ ድምፂ እንሆ ድንኳን ኣምላኽ ምስ ሰብ ንሱ እውን ምሳታቶም ክነብር እዩ ንሳቶም ከዓ ህዝቢ ክኾኑ እዮም ኣምላኽ እውን ባዕሉ ምሳታቶም ኣምላኸም ክኸውን እዩ ኣምላኽ ከዓ ንብዘሎ ንብዓት ካብ ኣዒንቶም ክደርዝ እዩ እቲ ቀዳማይ ሓሊፉ እሞ ድሕሪ ደጊም ሞት ኣይክኸውን እዩ ድሕሪ ደጊም ሓዘን ጫውጫው ፃዕሪ ኣይክኸውንን እዩ ክብል ከሎ ሰማዕኩ ስለዚ ድንኳን ኣምላኽ ምስ ሰብ ክኸውን እዩ እንድሕር እዚ ተስፋ እዚ ከም ክርስቲያን ከም ሰዓብቲ ክርስቶስ ከመገልገልቲ ቤተ ኣምላኽ ከመገልገልቲ ህይወትና ከመገልገልቲ ስድራና እዚ ተስፋ እዚ ድንኳን ኣምላኽ ምስ ድንኳን ሰብ ዝኸውን እግዚአብሔር ድንኳኑ ኣብ ማእኸል ህዝቡ ዝተክል ኣምላኽ ናይቶም ምእንቲ ቅዱስ ስሙ ዝሓዝኑ ንብዓት ዝደርዝ ኣምላኽ ዝድብስ ኣምላኽ ምዃኑ እንድሕር ፈሊጥና ሎሚ ነቲ እግዚአብሔር ዝሃበና ቦታ እንታይ ክንጥቀመሉ ኣለና ወይ ነቲ እግዚአብሔር ዝሃበና ዕዮ ኣበይ ክንዓዮ ኣለና እዚ ከነስተውዕል ፍቓድ እግዚአብሔር ይደግፈና ስለዚ ሐዋርያ ቅዱስ ጳውሎስ ኣብ ቀዳማይ ኣብ ካልኣይ መልእኽቱ ምዕራፍ 3 ቁፅሪ 13 ንሕና ገና ኢሉ ከምቲ ተስፍኡ ጽድቂ ዝነብረሉ ሓድሽ ሰማይን ሓድሽ ምድሪ ንጽበሎና ስለዚ ከዓ ኢሉ ኣቱም ፍቁራተይ ነዚ እናተጸበኹም ስብ ብዘይነውርን ብዘይመንቅብን ብሰላም ኣብ ቅድሚኡ ክትርከቡ ተጋደሉ ስለ ቃላቱ እግዚአብሔር ዝተመስገነ ይኹን ሃዳሳተ ሰማያተ ሃዳሳተ ምድረ ንሴፎ ዘበውዝቴቶን ይሃድር ጽድቂ ንሕና ግና ጽድቂ ዝነብረሉ ሓድሽ ሰማይን ሓድሽ ምድርን ንጽበ ኣሎና እዚ ክብል ምስ በለ ግን እንታይ ኢሉ ናብዚ ሓድሽ ምድርን ሓድሽ ሰማይን ብቑዓት ክንከውን ግን ክንገብሮ ዘለና ግን ኣቐሚጡሎ ቁፅሪ 4 ነዚ እናተጸበኹም ኢሉ ብዘይነውርን ብዘይመንቅብን ብሰላም ኣብ ቅድሚኡ ክትርከቡ ተጋር ኣብ ቅድሚ ሰባት ጽቡቕ ኮንካ ኣብ ቅድሚ ሰባት ቅኑዕ ኮንካ ኣብ ቅድሚ ሰባት ጻድቕ መሲልካ ምቕራብ ቀሊል ነገር እዩ ኣብ ቅድሚኡ ምቕራብ ግን ከምቲ ኣብ ቀዳማይ ቆሮንቶስ ምዕራፍ 3 ኢልዎ ዘሎ እቲ ዕዮ ኣብ 6 ከም ዝኽፈል እቲ ዕዮ ከዓ ብሓዊ ከም ዝሓልፍ ብሓዊ ከም ዝፍተን ዕንጨቲ ሳዕሪ ሓሰር ነዲዱ ክተርፍ ከሎ ወርቅን ብሩርን ክቡር እምንን ግና ተኮሊዑ ከም ዝሓልፍ ምስ ይዝገልጽ ስለዚ እንታይ ዝብል ዘሎ ነዚ እናተጸበኹም ብዘይነውርን ብዘይመንቅብን ብሰላም ኣብ ቅድሚኡ ክትርከቡ ተጋደሉ እግዚአብሔር ይደግፈና ስለዚ ሎሚ ቅዱስ ቦታ ብዘይ ቅድስና ምህላው ዘገርም ኣይኮነን ንሕና ኣብቲ ዘይ ቅዱስ ቦታ ብኸመይ ንነብር ግን ንህይወትና ክንርኢ ከምቲ ኩሉ ግዜ ንብሎ እዚ ስብከት ኣይኮነን ትምህርቲ ኣይኮነን ናብ ማንም ሰብ ከምዚ ዘይገበርኩም ከምዚ እንተዘይገርክን ከምዚ እንተዘይገርካ ዝበሃል እውን ኣይኮነን እዛ ኣገልግሎት እዚ ኣነ ኣብቲ ቅዱስ ቦታ እንታይ ክገብር ይግባአኒ ኣነ ነቲ እግዚአብሔር ዝሃበኒ ዕዮ
أبيناي بوتا خعيو إجزابير زفقدو مخنياتو كاب قدوس أبا أنطونيوس عبي النمهارو اتاسبيتي كم زربا ختزاربون كلا متقيمو ويكازي أنا أملاخ زي تفلت رخصت سبدي أنا عايك تبلن أي بولون مخنياتو تنعقوم زقدسهم زلو اتخاب أزوات زلو قال كابي زمسا إيو قال أملاخ مخانو ملخت أملاخ مخانو نعقوم بتخكل مخانو سلازي استوعالو لك اعتنساز دي قمت اللهم أو انطوني لأما كون كما نكو سهور واستقدام نزل نادا قمي أمانة تخلو قعزوتو وعيزمو سلازي لومي نحنا بيتنا انتاي نتكاملو لومي نحنا غزانا انتاي نتكاملو لومي سرحنا نحنا انتاي نتكاملو لومي نبيت أملاخ نحنا انتاي نتكاملو حزب እግዚአብሔር بقليل كنريوم انتي أبيت أملاخ آتينا نعللن أبيت أملاخ آتينا نحمن وحدات هيكوننا ننفسنا نمرمر مالت سلازي إذن برخات خوندو نبرخات هيكونن مخنياتو أبيت እግዚአብሔር كنمسخ لنا مس أملاخ كنزارب نأملاخ سلة تزقبرلنا خنمسجنو نأملاخ تزبدلنا يا بدل حاتياتنا كحد قلنا نسحاخن آتو قدس قربان بموساد حايل كنركب موغس كنركب انبر أبيت እግዚአብሔር كوينا نسبات كنحاميوم نهيب حقي تدياقون تستوعلنا له أم نفس وكف قداسي إما بوز أستحق رزنتك على كسيس أوزا سحاكا أوزا تسالكا أوزا قوم بأكي وستأمنا قدس بيت كريستيان يا إمر ويتأيك أبز بيت كريستيان زي نزغا هنز زك على له بسحاق بخفقات زتقمت انتلو نفسو يمرمر أب كند برخات مرقم أب كند سرت حاتياتك جهنم إسات كاب እግዚአብሔር كقبل يزبل سماياوي أواجز قوي من البات تنقوم لهم زوج دياقوناتنا أشت سلازهونت تملختي قليل غيره سمعنا يخليل سلازي أبتقدس بوتا رخصت انتراهم اتزستوعل شعو اتزنبب شعو يستوعل ولا أما ستسمو قتل ودمس أصبايت اقوى يتدنقسي مبزحتنا صدق بزمسل مخنيات لو مدا أبيت እግዚአብሔር እንታይ ክንከደሉ በጀካ ቆየቋን ሽግርን ምፍልላይ ንበር እንታይ መጽዑም ትሰምዕ ኾንካ ኢኻ ኢሎም ብሰንኪ ኣቤት እግዚአብሔር ምምጻእ ዝዕንቀፉ ከዓ ውሑዳት ኣይኮኑን ግን ከምኡ ኣይኮነን ተነጊርና ዘሎ ኣይትገረሙ ኣብቲ ቅዱስ ቦታ ርክሰት እንተሎ ኣይትገረሙ እቲ ዘንብብ ሽዑ የስተውዕል ኢሉ ስለዚ ህዝበ እግዚአብሔር أبيناي بوتان تاي كن عاي خمس قبعنا نفسنا خن حتى بتي نقمت له زمعبل هاجر ويز زعبي ختما ويز زعبي بيت كريستيان ويز زعبي نسب كله أدراش ننفسنا بخوب خن جمجمة كم زي قبعنا نقمت له بوتا نقل له بوتا تحت زبل أنت خناون بخومو تسفهم قرص كم زي بلنا نزخنا سب كعب بتي زقمت له بوتان بتي زقل جلا أقل جلوتن كنمزنو خمزي بلنا مخنياتو كاب نازريت حياواي ترايزي كونس ننازريت قويتا حياونت زخونة زتوالدلا نتو مننت زي نبرو مننت نت مننتو عطفي زنبرة ودسب مننتو خمالس انت دا خوينو قويتا اسكريستوس ابتا مننت زي بلا نازريت كعبي نيروي سلازي لومي بنقمت اللبوتا بنقمت اللبت خريستيان بنسر حلو تكال بنسب كلو أدراش بنسب كلو أدراش بنزمرلو أدراش زي كونس بتي أوش جنامس أملاخ زلنا كونتات نتن نبرلو بتا كنمزن أما نتسبق نجارات نعنا خنحزو نتز نبرة زي بزير ديت زمت تحساس بان صراحةً كا كن الرمونا إجزابير قدوس فقادي هنا لنا سنيلكم سلسة معكمني أبتقبروا وصلت كله إجزابير اسمعهم سب قدلو إيو بفلات بدفرات بزي فلات بسحتات زقدل كو زنتب كو خا أريمكم كتم ببلي بسم إجزابير يمحسن سنيلكم سلسة معكم نبتقبروا وصلت كله إجزابير اسمعهم سأقاب ويثانان مدحينا نيسكروسوسن فقراء أملاخن حبرات منفس قدسن أبصر هاسيون أبلع القدسان أبوتاتنا هواريات كم زوردة حجونا أبلع علو كلهم عزفن دربن كوينيرد سلقالاتو إجزابير استمسجنا يهم